ናይ ሰባት ልቢ ስዒርካ ጸላዊ ምዃን። ሎሚ ድማ ሓደ ኣህራፊ ዝኾነ ነገር ክነግረኩም እየ። ስራሕካ ምስ ብዙሓት ሰባት እዩ ዘራኽበካ፣ ቢዝነስ ምስ ብዙሓት ሰባት እዩ ዘራኽበካ። ኣብ ልዕሊኡ ፍቕራዊ ርክብ ካለካ፣ ኣብ ቤተሰብካ እውን ተሰማዒ ክትከውን ትደሊ ትኸውን። ኩላትና ንሰማማዓሉ ግን ናይ ሰባት ልቢ ምስዓር፣ ናይ ሰብ ልቢ ምምራኽ ዓቢ ክእለት እዩ ዝሓትት። ኩላትና ኢና ንደልዮ። እቲ ደስ ዝብል ከምቶም ካልኦት ክእለታት ኣብ ከይዲ ከነማዕብሎ እንኽእል ክእለት እዩ። መራሕቲ ሃገራት ናይ ህዝቦም ልቢ ንምምራኽ፣ ናይ ህዝቦም ልቢ ንምምካኽ ብዙሕ ሜላታት እዮም ዝጥቀሙ። ንሕና እውን ዋላ እኳ ሃገር ኣይንምራሕ፣ ቤተሰብ ግን ንመርሕ ኢና። ሓዳር ንመርሕ ኢና፣ ትካል ንመርሕ ኢና። ንሰርሖ ስራሕ ኣይሰኣንን እዩ። ምስ ብዙሓት ንራኸብ፣ ጸለውቲ ክንከውን ኣለና። ከመይ ጌርና ኢና ግን ናይ ሰባት ጸቕጢ ተጻዊርና፣ ንልቦም ስዒርና፣ ንንደልዮ ነገር ንዓወትና ንጥቀመሎም? ኣብ ስራሕና፣ ኣብ ቢዝነስና፣ ኣብ ፍቕራዊ ርክብና፣ ኣብ ዝኾነ ጉዳይ ከመይ ጌርና ኢና ጸለውቲ ንኸውን ዝብል ብስርዓት ክንርኢ ኢና። ካብ ሳይንስ ክሳብ ፖለቲካ፣ ካብ ሳይኮሎጂ ክሳብ ሊደርሺፕ ዝተፈላለዩ ሓሳባት እናረኣና ብጣዕሚ ግልጺ፣ ቀለልትን ምሩጻትን ዝኾኑ መፍትሕታት ከዕልለኩም እየ። ኣቐዲመ ግን ክቡራት ተኸታተልቲ መደበይ፣ ናብዚ ቻነል ሓደሽቲ ዘለኹም ሳብስክራይብ ክትገብሩ ብትሕትና ሓተኩም። ነቲ በብግዜኡ ዝፍንወልኩም ቪድዮታት መታን ብቐሊሉ ክትረኽብዎ ነታ ናይ ቃጭል ምልክት ሓንሳብ ጠውቕዋ ኢኹም። ሰናይ ምክትታል። ናይ መጀመርያ እንሪኦ፣ ጸላዊ ንኽትከውን፣ ናይ ሰባት ልቢ ንኽትስዕር ዝገብረካ ንነብስኻ ምሰል። ሰባት ንነብሱ ዝመስል ሰብ እዮም ዝፈትዉ። ደፋር ኮይኑ ብናቱ መንገዲ ዝጓዓዝ፣ ብናቱ መንገዲ ዝውስን ሰብ ናብኡ ክጽግዑ ይደልዩ። ንሱ እኮ ደፋር እዩ፣ ርእሰ ተኣማንነት ኣለዎ ይብሉኻ። ምሳኻ ክሰርሑ ይምነዩ፣ ምሳኻ ምዃን የሐጉሶም። ኣብ መጀመርያ ንስኻ ካብ ሰባት ክትፍለ ምስ ጀመርካ ከይፈትዉኻ ይኽእሉ እዮም፣ ከይቅበሉኻ እውን ይኽእሉ እዮም፣ ክነቕፉኻ ይኽእሉ እዮም። ይኹን እምበር ብናትካ መንገዲ ከይድካ ለውጢ ምስ ተምጽእ፣ ኣብ ገለ ደረጃ ምስ ትበጽሕ ግን ዝነቕፉኻ ዝነበሩ ሰባት ኣድነቕትኻ ክኾኑ እዮም። ንዓኻ ምስማዕ ይጅምሩ። ነብስኻ ምዃን ማለት ካብ ተድንቖም ሰባት፣ ካብ ትፈትዎም ሰባት ዘይምቕዳሕ ማለት ኣይኮነን። ምቕዳሕ እውን ኣለካ። ካብ ተድንቖ ሰብ እሞ ኸኣ ዝኾነ ነገር ክትወስድ ከለኻ ንዓኻ ብዕጽፊ እዩ ዝሰርሓልካ። ቻይናውያን እንታይ ይብሉ መሲልኩም? እትኸዶ መንገዲ ክትፈልጥ ተደሊኻ ካብቲ መንገዲ ዝምለሱ ሰባት ሕተቱ ይብሉ። ካባኻ ካብ ዝሕሹ፣ ካባኻ ካብ ዝቕድሙ ምቕዳሕ ንህይወትካ ጠቓሚ እዩ። እትቐድሖ ግን ብናትካ መንገዲ ክኸውን ኣለዎ። ዋላ ሓደ ሰብ እኮ 100% ኦሪጂናል ኣይኮነን ክገርመኩም። ኩላትና ናይ ብዙሓት ሰባት ጽልዋ ኣለና። ብዘይ ጽልዋ እሞ ኣብ ህይወትካ ኣብ ዝኾነ ቦታ ክትበጽሕ ኣይትኽእልን ኢኻ። ጽልዋታት ካብ ሰባት እትወስዶም ነገራት ግን እንታይነትካ ዝቕይሩ ክኾኑ የብሎምን። ብናትካ መንገዲ፣ ብናትካ መንነት፣ ብናትካ ብልሓት ውሰድ። ኩሉ ነገር ክትገብር ግን ነብስኻ ኩን። ሽዑ ኢኻ ጸላዊ ምዃን ክትጅምር። ካልኣይ፣ ኣብ ነብስኻ ስራሕ ይበሃል። ናይ ሰባት ልቢ ምስዓር ምምራኽ ተደሊኻ፣ መጀመርያ ካብ ውሽጣዊ ክሳብ ደጋዊ ባህርያትካ፣ መንነትካ ምስራሕ ኣለካ። ብጣዕሚ እነኽብሮም፣ እነድንቖም፣ ብጣዕሚ ዓቢ ቦታ እንህቦም ሰባት፣ ናተይ ኣርኣያ እንብሎም ሰባት ድኹማት ሰባት ኣይኮኑን። በካዳድንኦም፣ በዘራርብኦም፣ በተሓሳስብኦም ጀሚርካ ዝኾነ ሰሓቢ ነገር ኣለዎም። ኣብ ነብሶም ስለ ዝሰርሑ እዮም ከምኡ ኮይኖም። ንሕና ኸኣ ብኻ ከምኦም ኮይንና እባ ንብል። ኩሉ ግዜ ዘየቋርጽ ጻዕሪ ዘለዎም፣ ናብዚ ዘብጽሖም ድማ ንኣእምሮኦም ኩሉ ግዜ ምስ ኣንበብዎ እዮም። ዝጠቕሞም ይሰምዑ፣ ዝጠቕሞም ይርእዩ፣ ንኣካላቶም፣ ንጥዕንኦም ስፖርት ይሰርሑ፣ ኣመጋግብኦም ዝተመዓራረየ እዩ። ግዜኦም ብጣዕሚ ዝጥቀምሉ ሰባት እዮም። ኣብ ተራ ቦታ ኣይትረኽቦምን ኢኻ። ሎሚ ዝበጽሕዎ ዝገርም መንነት ትማሊ ዝጸዓሩሉ ድኻም እዩ። ንሱ እዩ ምቕዳሕ ዘለካ። ኣብ ውሽጥኻ ምስራሕ ማለት ካብ ውሽጣዊ ክሳብ ደጋዊ መንነትካ ንምዕባይ ዝኾነ ጻዕሪ ንምግባር ማለት እዩ። እዞም ኩሎም ንኣሽቱ ጻዕርታት ተኣኻኺቦም ልዕል ክብሉ ምስ ጀመሩ ኣብ ዓይኒ ሰብ እትወካ። ጻዕሮም ብጣዕሚ ዓቢ ስለ ዝኾነ ኣብቲ ደረጃ ምስ በጽሑ ብዕድል ዝበጽሑ እውን ክመስል ይኽእል እዩ። ንሱ ዕድለኛ እዩ ይበሃል፣ ግን ንሳቶም ዝጽዕርዎ ዘፍስስዎ ረሃጽ ኣሎ፣ ዝደኽምዎ ድኻም ኣሎ። ጸላዊ ክትከውን ተደሊኻ፣ ናይ ሰባት ልቢ ክትማርኽ ተደሊኻ፣ ኣብ ነብስኻ ክትሰርሕ ኣለካ። ሰባት ከኽብሩኻ ተደሊኻ ነብስኻ ኣኽብር። ኣጽዒቕካ ስራሕ፣ ኣጸቢቕካ ተቐየር። ሽዑ እዩ ናይ ሰባት ልቢ ምስዓር ዝከኣል። ዝኾነ ፍሉይ ናትካ መንነት ትሃንጽ። ሳልሳይ ከኣ ብዛዕባ እቲ ትህቦ ጥራሕ ሕሰብ ይበሃል። ናይ ሰባት ልቢ ትስዕሮ ብምሃብ እዩ። እቲ ትቕበሎ ነገር እናሰሓብካ ርኢኻ፣ እትቕበሎ ነገር እናሓሰብካ ትህብ እንተኾይንካ ዓቢ ቦታ ኣይህቡኻን እዮም። ኣብ ፍቕራዊ ርክብ እኳ ደቂ ኣንስትዮ ዝኾነ ጥቕሚ፣ ዝኾነ ረብሓ ደሊኻ ከምቲ ዝተጸበየኦ ተዘይጸኒሕካየን ካባኻ ክሃድማ ክጅምራ እየን። ዝኾነ ነገር ደሊኻ ከም ዝቐረብካየን ፈሊጠን ኣለዋ። ኣብ ፍቕራዊ ርክብ ጥራሕ ኣይኮነን እዚ። ኣብ ቢዝነስ፣ ኣብ ስራሕ፣ ኣብ ዝኾነ ርክብካ ሰባት ንዝኾነ ጥቕሚ ከም ዝቐረብካዮም ተፈሊጦም ክርሕቁኻ እዮም። ስለዚ ንስኻ እትህብ ንምቕባል ኢልካ ኣይኮነን። ሕያዋይ ስለ ዝኾንካ እዩ፣ ለጋስ ስለ ዝኾንካ እዩ ማለት ዘይኮነ፣ ኣብዛ ምድሪ ኩሉ ነገር ሂብካ ምቕባል ናይ ተፈጥሮ ሕጊ እዩ። ግን ሕጂ ብዛዕባ ምሃብ ጥራሕ ሕሰብ። ከም ሓረስታይ ሕሰብ። ሓረስታይ ማይ ከም ዝሃርም ሓሲቡ ይዘርእ። ጽህዩ፣ ጎልጊሉ፣ ዝኾነ ግዜ ከም ዝዓጽድ ይፈልጥ እዩ። ስለዚ ይዕገስ እዩ። እሱ ዝሓስቦ ምሃብ፣ ምዝራእ፣ ምኹስኳስ እዩ እምበር መዓስ እየ ዝዓጽዶ ኢሉ ኣይጭነቕን እዩ። ርኢኻ፣ ነዚ ኢኻ ወሃባይ ምዃን ዘለካ። ሰባት እንተ ኣሚኖምኻ፣ እንተ ፈትዮምኻ፣ ልቦም ኩልንትንኦም የረክቡኻ እዮም። ናይ ሰባት ልቢ ትስዕሮ ብምሃብ እዩ። ብዛዕባ ምሃብ ካልኩሌት እናገበርካ ኣክት ኣይትግበር። ብዛዕባ ምቕባል እናሓሰብካ እትገብሮ ተግባር ጥቕመኛ ምዃንካ ከቃልዓካ እዩ። ንባዕልኻ ተጎዲእካ ነቲ ሰብ እውን ክትጎድኦ ትኽእል ኢኻ። ግና ናይ ሰባት ልቢ ዝስዕር ሰብ ንሳቶም ንዝደልይዎ ነገር ብዘይስስዐ ኣውጺኡ ይህቦም ማለት እዩ። ብጣዕሚ ዓበይቲ ናይ ቢዝነስ ሰባት ፍልጠቶም፣ ክእለቶም፣ ጥበቦም ኩሉ ጸንቂቖም ንናይ ህዝቢ ጸገም ንምፍታሕ ግዜኦም ይህቡ። ሽዑ ዓቢ ጸገም ይፈትሑ እሞ ዓብዪ ሃፍቲ ድማ ይስዕቦም። ብጣዕሚ ዝፈትዋ ኣፍቃሪቱ ግዜ ዝህብ ሰብ ሓደ መዓልቲ ልባ ምስዓሩ ኣይተርፎን እዩ። ኣብ ህይወታ ጸላዊ ምዃኑ ኣይተርፎን እዩ። ኣብ ስራሕካ ወላ ኣብ ዝኾነ ጉዳይ ክኸውን ይኽእል እዩ። ንኣብነት ኣብ ስራሕካ ብዝያዳ ትሰርሕ ከለኻ ካብ ዝኸፍለካ ንላዕሊ ምስ ትሰርሕ ብነጻ ኢኻ ኣገልጊልካ። ግን ዓምኻ ንዓኻ ዝትክእ ሰራሕተኛ ከይረክብ ይኽእል እዩ። ጽባሕ ክወጽእ እየ ምስ ትብል ንዓኻ ዝትክእ ሰራሕተኛ ካበይ ከምጽእ ኢሉ ክጭነቕ እዩ። ደሞዝ ክውስኸልካ ይኽእል እዩ። ዓምኻ ድኻምካ ከይርእዮ ይኽእል እዩ። ናይ ሰማይ ኣቦኻ ግን ድኻምካ ርእይዎ እዩ። ርኢኻ እቲ እትህቦ ካብኡ ንምቕባል ኣይኮነን። መን ከም ዝኸፍለካ፣ መን ከም ዝህበካ ኣይትፈልጥን ኢኻ። ሓደ ሓደ ግዜ ንስኻ ዝደኸምካዮ ኣብ ስራሕካ ክኸውን ይኽእል እዩ። እቲ ትኽፈሎ ግን ብኻልእ ክኸውን ይኽእል። ርኢኻ እቲ ትህቦ ካብኡ ንምቕባል ኣይኮነን። ጸላዊ ምዃን የድልየካ። ናይ ሰባት ልቢ ምስዓር ተደሊኻ፣ ብዛዕባ ምቕባል፣ ብዛዕባ እትረኽቦም ጥቕሚ ምሕሳብ ደው ኣብሎ እሞ፣ ብዛዕባ እትህቦ፣ ብዛዕባ እተበርክቶ ሕሰብ። ኣብ ዝኾነ ጉዳይ ይሰርሕ እዩ። ራብዓይ፣ ብኣታቶም ክትማረኽ ኣለካ። ንዓኻ ብዝጥዕመካ ነገር ሰባት ክቕበሉኻ ምግባር ብጣዕሚ ከቢድ እዩ። ዋላ ተተቐበሉኻ ግዝያዊ እዩ ዝኸውን። ንስኻ ብዘለካ ነገር ዘይኮነ፣ ንዕኦም ብዘለዎም እንተ ተማሪኽካ፣ እንተ ፈቲኻዮም፣ እንተ ቀሪብካዮም እዮም ዓቢ ቦታ ዝህቡኻ። ንስኻ ምጅማር ኣለካ። ጸገሞም፣ ሓሳባቶምን እንተ ተረዲእካሎም፣ ንሳቶም እውን ክርድኡኻ እዮም። ንዓኻ እውን ምኽባር ክጅምሩ እዮም። ንኣብነት፣ ዓምኻ ኣውራ ዝደልዮ ነገር እንታይ እዩ? ኣፍቃሪትካ ዝዓበየ ጭንቀታ እንታይ እዩ? ዓማዊልካ ብጣዕሚ ዝደልይዎ ነገር እንታይ እዩ? ንሱ ንምርዳእ ፈትን፣ ንምፍላጥ ፈትን፣ ተኽኢልካ እውን መፍትሒ ኣዳሉ። ዋላ እቲ መፍትሒ ኣይትፍለጦ፣ ጸገሞም ስለ ዝተረዳእካሎም ዓቢ ቦታ ክህቡኻ እዮም። ፖለቲከኛታት ከመይ ገይሮም ኣብ ርእሲ ህዝቢ ጽልዋ ይፈጥሩ? ብጣዕሚ እዋናዊ ዝበሃል ኣጀንዳ፣ እቲ ዝዓበየ ናይ ሕብረተሰብ ሓሳብ የልዕሉ እሞ፣ ጸገምካ ጸገመይ ይብሉ። ህዝቢ ጸገሙ ስለ ዝተፈለጠሉ ድማ፣ ቁስሉ ስለ ዝተንከፍካዮ፣ ልቦም ኣሕሊፎም ይህብዎ፣ ይኣምንዎም፣ ይመርጽዎም፣ ይሸምዎም ድማ። ርኢኻ፣ ሓቀኛ ፈጠርቲ ጽልዋ፣ ናይ ሰብ ልቢ ዝማርኹ፣ ናይቲ ሰብ ጸገም ብምርዳእ እዮም እምበር፣ ብዛዕባ ነብሶም ብብዝሒ ምዝራብ፣ ከምዚ ኣለኒ እናበሉ ኣይኮኑን ዝገብሩ። ስለዚ ኣብ ሰባት ግዱስ ክትከውን ኣለካ። ተገዲስካ ንዕኦም ምድላይ ኣለካ። ሰባት ጠቐምቲ ምዃኖም ናይ ምርኣይ ዓቢ ድሌት ኣለዎም። ስለዚ ጠቐምቲ ምዃኖም ዝፈልጡ ድማ ሓሳባቶም ምስ ተፈለጠሎም፣ ጸገሞም ምስ ተረድኣሎም፣ ምስ ዝፈልጡ እዮም። ስለዚ ተኽኢልካ ክትቀርቦም፣ ልቦም ክትስዕር ተደሊኻ፣ ናይቶም ሰባት እኹል ብግቡእ ሓበሬታ ኣክብ፣ ብግቡእ ፍለጦም። ንሱ እዩ ምምራኽ ማለት። ሓምሻይ፣ ኩሉ ክፈትወካ ኣይትጸበ። ብናይ ሰባት ድሌት ዘይትምራሕ ተኾይንካ፣ ኩሉ ብማዕረ ክፈትወካ ኣይክእልን እዩ። ስለዚ ነዚ ንምፍላጥ ኣለካ። ንኹሉ ከተሓጉስ ክትጭነቕ የብልካን። ንኹሉ ከተሓጉስ ምፍታን ማለት ናይ ውድቀት መንገዲ እዩ። ግን ንኸኽብሩኻ ንስኻ ንባዕልኻ ነብስኻ ኣኽብራ። ዋላ ተዘይፈተዉኻ ከኽብሩኻ ይግብኦም። ሽዑ ምስ ዘኽበሩኻ ዋላ ኣይፍተዉኻ፣ ሓሳብካ ግን ይሰምዑኻ እዮም። ጽቡቕ ስለ ትዛረብ ይሰምዑኻ፣ ይቕበሉኻ። ገለ ገለ ዘይትፈትዎም ሰባት ኣለዉ፣ ግን ጽልዋ ስለ ዝፈጥሩልካ ከይፈተኻ ተኽብሮም ኢኻ። ሓሳቦም እውን ትሰምዖ ኢኻ። እዞም ሰባት ኩሉ ሰብ ከም ዘይፈትዎም ይፈልጡ እዮም፣ ይርድኡ እዮም። ንኹሉ ሰብ ከም ዘየሐጉስዎ ይፈልጡ እዮም። ስለዚ ግን ኣብ ነብሶም ይሰርሑ። ኣብቲ ካልኣይ ሕጊ ከም ዝረኣናዮ፣ ኣብ ነብስኻ ተሰሪሕካ፣ ሰባት ዋላ ተዘይፈተዉኻ የኽብሩኻ፣ ይሰምዑኻ። ንኹሉ ከተሐጉስ ኣይትጽዓር፣ ብጣዕሚ ከቢድ እዩ። ሻድሻይ፣ ኣኽብሮትካ ብግብሪ ኣርኢ። ሰባት ዘኽብሮም ሰብ ንልቦም ዝስዕሮ እዩ። ንስኻ እውን ኣብ ፍቕራዊ ርክብ ክኸውን ይኽእል፣ ኣብ ስራሕካ፣ ኣብ ቢዝነስካ፣ ብዝኾነ ጉዳይ ምስ ትራኸቦም ሰባት ኣኽብሮትካ ብግብሪ ኣርእዮም። ምስኦም ክትዘራረብ ከለኻ ቴሌፎንካ ኣጥፍኣዮ ወይ ከኣ ሳይለንት ክትገብሮ ትኽእል። ሽሞም ብግቡእ ፈሊጥካ እናጸዋዕካዮም ክተዕልሎም ትኽእል። ብጣዕሚ ተገዲስካ ትሰምዖም፣ ኣቓልቦ ሂብካ ትሰምዖም ማለት እዩ። ኣዒንትኻ ናብኣቶም ትገብር ተኾይንካ ዝኾነ ክብሪ ከም ዝሃብካዮ ኮይኑ ይስምዖም። ሰባት ድማ ንዘኽብሮም የኽብሩ እዮም። ስለዚ ብቐሊሉ ጽልዋ ትፈጥር። ንምንታይ እንተኢልካ ኣኽቢርካዮም ኣለኻ። ዓቢ ቦታ ድማ ይህቡኻ። ስለዚ ንሰባት ክብሪ ብተግባር ኣርእዮም፣ ጽልዋ ክትፈጥር ትኽእል ኢኻ። ሻብዓይ ናይ መወዳእታን ከኣ ብጣዕሚ ወሳኒ ነገር፣ ጸላዊ ዝገብረካ፣ ናይ ሰባት ልቢ ንኽትስዕር ዝገብረካ፣ ብዙሕ ኣይትዛረብ ዝበሃል ሕጊ እዩ። ጸላዊ ማለት ብዙሕ ተዛሪቡ ዘእምን ሓያል መልሓስ ዘለዎ ሰብ ይመስለና እዩ። ግን ብዙሕ ምስ ትዛረብ ብዙሕ ጌጋ ኢኻ ትፍጽም። ነዊሕ ዕላል ተዕሊልካ ኣብ ዝኾነ ሰዓት ምሕሳብ ተቋርጽ። ሎጂካል ምዃን ትሓድጎ እሞ ስምዒታዊ ትኸውን። ትዝ ምስ በለካ እንታይ ኮን ኮይነ እየ ዝልፍልፍ ዘለኹ ትብል። ነዊሕ ዕላል ምስ ተዕልል ጌጋ ክትገብር ትኽእል። ስለዚ ግሉጽን ሕጽር ብዝበለ ሓሳባትካ ንሰባት ከተረድእ ትኽእል። ጸለውቲ ሰባት ከምኡ እዮም ዝገብሩ። ንቢዝነስ ወይ ከኣ ንስራሕ ኣንዊሕካ ትዛረብ ተኾይንካ፣ እቶም ሰባት ተደናግሮም ዘለኻ እውን ክመስሎም ይኽእል እዩ። ጸለውቲ ሰባት ቃላቶም ስቕ ኢሎም ኣይብትንዎን እዮም። ንትኽክለኛ ሰብ ኣብ ትኽክለኛ ሰዓት እዮም ዝዛረቡ። ዝበዝሐ ግዜኦም ብምስማዕ፣ ሓሳባት ናብ ውሽጦም ብምእታው እዮም ዘሕልፍዎ። ብዙሕ ምስ ትዛረብ ናይ ቃላትካ ሓይሊ ንባዕሉ ይደክም እዩ። ሓያላት ሰባት ብጣዕሚ ቁጡባት እዮም። ተዛራባይ ኣብ ዝበዝሓሉ ዓለም፣ ብዙሕ ሰማዓይ ኣብ ዘድልየሉ ዓለም፣ ሰማዓይ ምዃን ማለት ብጣዕሚ ጸላዊ እዩ ዝገብረካ። ናይ ሰባት ልቢ ከተማርኽ ይገብረካ ማለት እዩ። ከማን ንስኻ ብዙሕ ስለ ዘይትዛረብ፣ ብግቡእ ሓሲብካ ዝተዛረብካዮ ናትካ ሓሳብ ከም ዓቢ ኣጀንዳ እዩ ዝተሓዘልካ። ንሱ እኮ ከምዚ ኢሉ ይበሃለልካ። ጸለውቲ ሰባት ብጣዕሚ ቁጡባት እዮም፣ ብዙሕ ኣይዛረቡን። እምበኣር ዝኸበርኩም ተኸታተልቲ መደበይ፣ ክሳብ መወዳእታ ትዕግስቲ ጌርኩም ስለ ዝሰማዕኩምኒ ብልቢ እየ ዘመስግን። ኣብቲ ዝመጽእ ቪድዮ ብኻልእ ኣነቓቓሒ ቪድዮ ሒዘልኩም ክሳብ ዝመጽእ፣ ሰሰናዩ ንዓኹም። ህይወትኩም ብንቕሓት ምርሕዋ።